እምበኣር ብጸሎት ናብ ዝፋን ጸጋ ንቕረብ። ሕጂ እውን ፈቃር ሰማያዊ ኣቦና፣ ምልኣት ትርጉም ህይወትና ስለ ዝኾንካ፣ ብዘይ ብኣኻ ዕላማ ህይወትና እውን እንታይ ምዃኑ ኣይንፈልጥን ኢና። ካባኻ መጺእና፣ ብኣኻ ኸኣ ንነብር ኣሎና። እዚ ኩሉ መስተንክር ነገር ድማ ኣነ መጀመርታን መወዳእታን እየ ምስ በለና ጎይታና የሱስ ክርስቶስ፣ ኣነ ጀማሪ ህይወት እየ እዩ ዝብለና ዘሎ። ንህይወት ዝድምድማን ምልኣታን ከኣ ባዕለይ እየ። ስለዚ ኣነ መጀመርታን መወዳእታን ክብለና ከሎ ጎይታና የሱስ ካበይ ከም ዝመጻእና ንፈልጥ ኣሎና። ስለምንታይ ኣብዛ ምድሪ ከም ዘሎና ከኣ ፈሊጥና ኣሎና። ናበይ ንኸይድ ከም ዘሎና ከኣ ፈሊጥና ኣሎና። ኣታ ብሩኽ ኣቦ ኩሉ ብርሃናት፣ ልብናን ኣእምሮናን ክጽልምቶን ክደናገርን ዘይገደፍካዮ፣ ብሓይልታት ጸልማት ክንታለል ዘይገደፍካና ስምካ ይባረኽ። ሕጂ እውን ንቓልካ ክብሮ። ስለ ክርስቶስ የሱስ እቲ ብሩኽ ገንሸል ኣምላኽ መድሓኒና ሙሉእ ልብና ነፍቅረልካ ድማ ደገ ቃልካ ክፈተልና። ንቓልካ ኣብ ልቢ ኩሎም ሰማዕቲ ጸሓፎ፣ ብኡ ህይወት ረኺቦም ከኽብሩኻ ምእንቲ። ዓድና ኸኣ ኣድሕና፣ ርስትኻን ጥሪትካን ግበር፣ ኣብ ስም ጎይታና የሱስ። ኣሜን። ሎሚ መልእኽትና ኣርእስቱ እዚ እዩ። ኣብቲ የሱስ ዝበሃል ምጭናቕ የልቦን። ዓቕሊ ጽበት፣ ዋይ ኣነ እንታይ ክገብር እየ፣ እንታይ ክወርደኒ እዩ፣ እዚታት የልቦን። ርግጽ ዘጨንቕ ነገር ክጓነፈና እዩ፣ ግን ነቲ ቃል ኣምላኽ እንተስተብሃልናሉ፣ ነቲ ዘጨንቐና ነገር ዓቕልና ዘጽብበልና መልሱን መፍትሒኡን በዓል ጎይታና የሱስ እዩ። ሕጂ ወንጌል ማቴዎስ ሳድሳይ ምዕራፍ ካብ ፍቕዲ 25 ክሳዕ መወዳእታ ኢና ክንዛረበሉ። ግን እንታይ ክንገብር ኢና? ቅድም እቲ ኣብዚ ዘሎ ክንጭነቕ ከም ዘይግብኣና እንዲ ጎይታና የሱስ ዝዛረበና ዘሎ፣ እዚ ኸኣ ኩሉ ባዕሉ እዩ። ቅድሚ ብፍቕዲ 25 ምጅማርና፣ ፍቕዲ 33 ኣንቢብና ክንጅምር። ቅድም መንግስቲ ኣምላኽን ጽድቁን ድለዩ፣ እዚ ኩሉ ድማ ይውሰኸልኩም። ኣስተውዕሉ። ኣብዚ ሓንቲ ብሓንቲ ክዛረበና እዩ ጎይታና የሱስ። ልክዕ እቲ ንኣና ዘጨንቐና፣ እቲ እንታይ ክበልዕ እየ፣ እንታይ ክሰቲ እየ፣ እንታይ ክኸድኖም እየ ደቀይ፣ ከምህሮም ዶ ክእል እየ፣ ኣእጋሮም ዶ ካብ እሾኽ ከድሕኖ ክእል እየ፣ ካብ ሕማም ዶ ወይ ብጥሜት ክከላኸለሎም ዶ ይኽእል እየ ዝብል ምጭናቕ ዘሎና እፈልጦ እንድዩ፣ ይፈልጦ እኮ እዩ። ሕጂ እንታይ ኢሉ? ተርቢሉ ምስ ነገረና፣ ነታ ቀንዲ ምላሽ ኮፍ ኣቢልና ኣሎ። እዚኣ፣ እዚ ኩሉ ተደሊኹም ቀሊል እዩ፣ ፈኩሽ እዩ። ዘጨንቐኩም ነገር፣ ዓቕልኹም ዘጽብበልኩም ክኸውን የብሉን። ምጭናቕ ካባይ ኣይኮነን እዩ ዝብለና ዘሎ። ሕጂ ክንገብሮ ዝግባእ ነግረና፣ ምእንቲ ኣብ ልዕሊ ጭንቀትን ዓቕሊ ጽበትን ሕጽረትን ስኣንን ክንዕወት። ከም ሃዋርያ ጳውሎስ ግና ብዙሕ እንተለና ክንሕጎስ፣ ሒደት እንተለና ከዓ ክንሕጎስ። ምኽንያቱ ምልኣትና እቲ ብጅባና ዝመልእ ኣይኮነን። ምልኣትና እቲ ብምልኣቱ ኣባና ዝነብር ክርስቶስ የሱስ እዩ። ንኡ እንድሕሪ ሒዝና፣ ኩሉ ሒዝና። ክርስቶስ ኣይሓዝናን፣ ኩሉ ከሰርና። ስሙ ይባረኽ። እወ፣ እዚ ኩሉ ቅድም መንግስቲ ኣምላኽን ጽድቁን ድለዩ። እንታይ እዩ ጽድቁ? ቅንዕንኡ ድለዩ። ከም ብሓድሽ ካብ ኣርያም ካብ ላዕሊ ብእምነት ብጸጋ ጎይታና የሱስ ክርስቶስ ብተኣምራታዊ ስራሕ መንፈስ ቅዱስ ውሽጥኹምን ውሻጤኹምን ይተሓደስ። ወይ ከኣ ቅድም መንግስቲ ኣምላኽ ድለዩ ክብለና ከሎ መንግስቲ ጽድቂ እንድያ። እንታይ ኢሉ ጳውሎስ? መንግስቲ ኣምላኽሲ ብልዕን መስተን ኣይኮነትን፣ ጽድቅን ሰላምን ሓጎስን ብመንፈስ ቅዱስ እያ ኢሉ። ርኢኹም? እዚኣ እንታይ ማለት እዩ? ብዛዕባ ተመክሮ ድሕነት እዩ ዝዛረብ ዘሎ። ሓድሽ ልደት እዩ ዝዛረብ ዘሎ። ግን ኣብዚ ከለኹ ክልተ ነገር ከብርሃልኩም። መንግስቲ ኣምላኽ ክብል ከሎ መንፈሳዊ ተመክሮ፣ ብእምነት ብጎይታና የሱስ ክርስቶስ ድሒንና፣ ልብና ቀኒዑ ብጽድቂ ክንመላለስ መንፈስ ቅዱስ ከኣ መሊኡና፣ ብኡ እናተሓጎስና ክንነብር። እዚኦም ማለት እዚኣ መንግስቲ ኣምላኽ፣ ሓጎስን ሰላምን ደስታን ብመንፈስ ቅዱስ ዝመልኣ እምበር ብልዕን መስተን ኣይኮነን ኣምላኽና። ስራይ ከብዶም ኣይኮንናን። ከብድና ኣይኮነን ኣምላኽና። ንኸብድና ሳላ ጸጋ ክርስቶስ ንሕና ንመልካ። ተጠምየትካ ናብ ክርስቶስ ኣምጺእና ጠምየ እምበር ንብሎ። ንሱ እንዲ ሓላይ። እቲ ካልኣይ ትላ ምናልባት ኣይነገርኩምን እውን ይኾኑ ካልኦት ሰበኽቲ። መንግስተ ሰማያት ከኣ ትበሃል ኣላ። ክልቲኤን በበይነን እየን። መንግስተ ሰማያት ክብል ከሎ ጎይታና የሱስ ክርስቶስ መወዳእታ ዘበን ኣኺሉስ ካብ ኣቤል እቲ ቀዳማይ ሞት ዝጠዓመ ጻድቕ ክሳዕ እቲ ዳሕረዋይ ጻድቕ፣ እንተ ቆልዓ ኮይኑ ኣብ ኣበሳ ዘይበጽሐ፣ እንተ ጎበዝ፣ እንተ ጎርዞ፣ እንተ ሽማግለ ኮይኖም ብዓወት ዝመውት ሰብ ብስጋ ተንሲእና፣ ብህይወት ጸኒሕና ዘሎናን ሓሊፎም ዝነበሩ ቅድሜናን ብቕጽበት መለኸት ምስ ተወቕዐ ኣብ ኣየር ክንራኸብ ኢና። እዞም ኩሎም ሚልዮናት፣ ሚልዮናት፣ ሚልዮናት ኣብኡ ክንራኸብ ኢና። ንሳ እያ መንግስተ ሰማያት። ንሳ እያ እታ መንግስቲ ኣብ ትሕቲ የሱስ ክርስቶስ ንዘለኣለም እትነብር። ብጽድቅን ብቅድስናን መሰረታ ከምኡ ኢላ ንሓዋሩ፣ ንዲማ፣ ንጥንቲ፣ ንዘለኣለም ኣለም ነቕ ከይበለት ትቕጽል። ንሕና ኸኣ ኢና ወረስታ። ክብሪ ንስሙ ይኹን። ንኣኻ ጎይታና የሱስ ኣትን ሒደት መጓሰ በለ። ኣይትፍርሁ፣ እታ መንግስቲ ኣቦኹም ክህበኩም ፍቓዱ እዩ። ሃሌሉያ። ከመይ እባ ከነመስግኖ ዘይግብኣና? ንብዓት እኳ ስዕረካ ዘላ ሓንሳእ ደንጺና ኣቱም ፍቁራተይ። ኣጆኹም። መከራና ሓጺር እዩ፣ ዘለኣለም ኣይኮነን። ምጭናቕ ኣድላይ ኣይኮነን። ነገራት ብጎረሮና ሕንቕ ዘብል ክመጸና ከሎ ምንብርካኽ እያ ፈውሳ። ወይ የሱስ፣ ናዛ ነገር ጸቢባ። ንስኹም ከኣ ትብልዎ ንጎይታ፣ ጎይታይ፣ ዋላ ከም ዓይኒ መርፍእ ትጽበብ ንኣኻ ሒዘ ኣለኹ። ባዕለይ ኣይክእላን እየ፣ ግን ከም ዓይኒ መርፍእ እንተ ጸበበት እውን ብስምካ ከፍርሶ እየ ነዚ ኸረን። ኣታ ዘሩባቤል፣ ኣታ ኸረን ኢሉ። ኣብ ቅድሚ ዘሩባቤልሲ ጎልጎል ክትከውን ኢኻ። ከመይ ደኣ? ኩላትና ነናትና ከረን ክንሰግሮ ዝግባእ ጻዕርን ፈተናን ዕንቅፋትን ውርደትን ሕስራንን ስለ ስሙ ይጓነፈና እዩ እሞ፣ ኣጆኹም። እዚ ተስፋ እዚ ኸኣ ንዓትኩም እዩ። ዘጨንቕ ምስ መጸኩም፣ ዋይ ኣነ ኣይኮንኩም ትብሉ ዘለኩም፣ ወይ የሱስ ኢኹም ትብሉ። ዝጭነቕ ንገዛእ ርእሱ ይቀትላ፣ ይሃስያ፣ ጥዋዕ ኣብላ። ምጭናቕ፣ እቲ ቃል ጽልኢ ክሕይል፣ እቲ ቃል ጽልኢ ክሕይል፣ ምጭናቕ ሓጢኣት እዩ ዝብል። ስለዚ ጎይታ ኢየሱስ ኣሚነ ኣለኹ፣ ንዘይምእማነይ ደግፍ ወይ ከዓ ንሰነፍ እምነተይ ጅግና ግበራ እሞ ንስምካ ብስምካ ኣብ ቃል ተስፋኻ ደው ክብል፣ ኣብኡ ንስምካ ክባርኾ። ዓለም ብኣይ ምኽንያት ከይትጸርፈካ፣ ሱር ሰዲደ ባኻ ንቕድሚት ክመጽእ እኔኹ ብዚኣ። ካብ ጭንቀተይ ንስኻ ትዓቢ፣ ካብ ዓቕሊ ጽበተይ ንስኻ ትዓቢ እሞ፣ ንዲያብሎስ እብሎ ኣለኹ፣ እምቢ፣ እምቢ፣ እምብለይ። እዚኣ ተረርቲ ኤርትራውያን እንታይ ይብሉ መስለኩም? ሕንግድ ምሽ ኣለውና። ገለ ዶ ትብሎም ኣለኻ? ዕጭ ሓንገትኩ ልውይ ዘይብሉ ወታጋት ማለት እዩ እኮ፣ ጅማት ሓጺን። ከምኣ ንግበሮ ንዲያብሎስ። ንጎይታና የሱስ ከምኣ ኣይትግበርዎ። ክትጠፍኡ። ተቖጢዑ ሽዑ ሽዑ ይቆርጸኩም እዩ፣ ናብ መዓልቲ ፍርዲ ክትረኽብዎ ኢኹም። ስለምንታይ ከምዚ ጌርካኒ እንተበለኪ እንተበለካ እንታይ ክትምልስሉ ኢኹም? እምበኣር ረኣዩ። ኣብ ልዕሊ እዚ ኩሉ ዘሸግረኩም ነገር ብዘይ ጭንቂ ክትዕወትሉ እትኽእሉ ጽድቁ ምስ ትለብሱ ኢሉ። ደሓር እንታይ ኢሉ ጎይታና የሱስ? እዚ ኩሉ ዝበልኩኹም ይውሰኸልኩም። ሕጂ ናብ ፍቕዲ 25 ንመለስ እሞ ስጉምቲ ብስጉምቲ ንኺድ። እንታይ ከብል? ካብ መብልዕሲ ህይወት ዶ ኣይትበልጽን? ስም ኣምላኽና ይባረኽ። እወ፣ ካብቲ ጮማ በሊዐ፣ እተመርጸ፣ እተሓርየ በሊዐ ኢሎም ሓበብ ዝብሉልና ርኹባት፣ ወይ እንደልዮ መግብስ ንኣምላኽ ህይወትና ትበልጾ። ለሽግር ምስ በለኩም፣ ምጭናቕን ዓቕሊ ጽበትን ከጥቅዓኩም ኣይትግደፍዎ። ኣውራ እባ ምስ ተጨነቕኩም ወይ ዘጨንቕ ምስ ተጓነፈኩም ክትንበርከኹ ዝግባእ። ካብ ሰብ ተኸወሉ፣ ሕቡእ ቦታ ድለዩ። እንተ ደኣ ስውር ቦታ ስኢንኩም፣ ኣብ ገለ ኬድኩም ርኸቡ። ቤት ጸሎት ተሎ ከም ገለ ጌርኩም ኣቲኹም፣ ኣብኡ ኮንኩም ምስ ኣምላኽኩም ፈፈው በሉ እሞ፣ ንዲያብሎስን ነጋንንቱን ዓንዲ ሕቖኦም ብስም የሱስ ኩርትም ኣቢልኩም ትመጹ። ወይ ኣነ፣ ወይ ኣነ ህይወተይ ትብል። እ? ንሱ ኣሎ እንዶ። ካብ ንኣይ ህይወተይ ንኣኻ ትቐርበካ ጎይታይ እኔኹ። ወይ ከይ ኣቱም ኣሕዋተይ እንታይ እሞ ክብለኩም እየ? ነዞም ንወንጌል ክንሰብኽ ተጸዋዕና ከጨንቐና ከሎ ዲያብሎስ። እወ። ንኣብነት ገለ ሰባትሲ ደልካን ተልካውን ኣይሰምዑኻን እዮም። ሓደ እሞ ከብለኒ። እዚ ንስኻን ተኪኤ መብራህትን ደው ኢልኩም ትሰብክዎ ስራሕ ቆጺርኩሞ ዲኹም? ኬድኩም ግዳ ጥዑይ ስራሕ ዘይትረኽቡ። ምናዳ ንዓይ ትንፋሰይ ትንፋሰይ ኣውፅእኒ እዩ። እኒ በዓል እከለ ምሳኻ እንድዮም ተማሂሮም፣ እወ። እኒ በዓል እከለ ምሳኻ እንድዮም ተማሂሮም፣ እወ። ረኣዮም ንሳቶም መካይን ዝውሩ ኣለዉ። ንስኻ ከ ኣብዚ። ሕጂ ጽዋዕ ኣምላኽ ኣይርድኦን እዩ። ፍሽኽ ኢለ። ንሶም ዘምጽኦም ይገብሩ ኣለዉ፣ ኣነ ኸኣ ዘምጽኣኒ ይገብር ኣለኹ። ሓደ መዓልቲ ሽዑ ክልተ ተምሃሮይ ምሳይ ሒዘዮም፣ ነታ ዓመት እቲኣ እቲ ባይብል ስኩል ናብ ኣስመራ ስለ ዝነበረ፣ ኣብኡ ምህርን ነታ ማሕበር ከኣ ጓስን ነበርኩ። ክልቲኦም ሒዘዮም ክኸይድ ከለኹ፣ ምስ ዘይፈልጦም ሰብኣይ ጉንፍ ይብለኒ። ኣጋጣሚ በቲ ግዜ እቲ መሳርሕቲ እቲ ምስዮናዊ ስለ ዝነበርኩ፣ ከም ሓላፊ ንኹሉ ስራሕ እምነት ምስዮን መገሻ ኣለኒ። መታሕት ትኸይድ፣ መታሕት ዶሮና ከኣ መሊኡ። ደሓር ካኪ ስረን ካምቻን ኣስፌስ፣ ኣጋጣሚ ከኣ እቲ ሕብሩ ከምቲ ኣብቲ ኣርያፖርቶ መዕረፊ ነፈርቲ ዝሰርሕዎ ሰራሕቲ ናይ ኣየር መገዲ ናይ ኢትዮጵያ ዝነበሩ ልክዕ ከምቲ ናቶም ኮይኑ። ሕዚ ጉንፍ ምስ በለና ዓው ኢሉ ህዝቢ ከዓ በቲ ግዜ እቲ ጃሕጃሕ እዩ ነይሩ ኣስመራ። ካብ መዓስ ኣብ ኢትዮጵያን ኤርላይንስ ስራሕ ጀሚርካ ብለኒ። ሽዑ ርእሰይ ነቕኒቐ ቀው ኢለ ጥራይ ጠሚተዮ። እዚ ኩሉ ክሰብኽሲ ጌና ኣይተሰወጠካ፣ ኣይተረድኣካ። ኣብ ኤርላይንስ ናይ የሱስ ክርስቶስ ከም ዝሰርሕ፣ ንሰባት ካብ ስብከት ወንጌል ካብ ምድሪ ንሰማይ ከም ዘንፍሮምሲ ጌና ኣይተረድኣካ። ክጽለል ደልዩ ሽዑ። ክንደይ ይዛረብ እዩ ሰብ ዝደሊ፣ ዘረባ እንዲ ስራሕ ኢለ ከዓ ደጊሙ እየ መሊሱ። ኣጽብብ የብሉልካ ካብ ፍቓድ ኣምላኽ ከውጽኡኻ። ግን ንኣምላኽ ኢለ ሽዑ እዚ ክብለኩም ኢለ ዝበልኩ። እታ ኮርናዕ ናይ ቴሌኮሙኒኬሽን ኣስመራ እንዲ ዘላ። ህዝቢ ጃሕጃሕ ይብል። ግና በታ ኩርናዕ ደው ኢለ ንሰማይ እናጠመትክዋ ኣምላኽ ካብ ጽዋዓ ዝሃብካኒ ዘቋርጽ ሬሳይ ኣርእየኒ። ጥራይ ነፍሳት ሃበኒ እምበር ኣነ ኣቋረጽኩ ማለት ዘበት። ብጥሜት ክመውት ተኾይኑ ፍቓድካ ኸኣ እመውት። በርካ ፍቓድካ ኣይወጽእን እየ። ገጥ። እዚ ዝበልኩ ናእዳኹም ደልየ ኣይኮንኩን ፍቁራተይ። ገለ ሰናይ ኣርኣያ እንተኾንኩም እሞ ምኽንያት መጸናንዒ መበራትዒ ኮይነኩምሲ ነቲ ተፍቅርዎ ጎይታ ክትነብሩሉን ክትምስክሩሉን ደሚቕኩም ክትበርህሉ እናሰዓርኩም ክትስዕሩ እናኣንጸባረቕኩም ከተንጸባርቑ እሞ ኣገልግሎትና ምስ ተወደአ ብሰላም ኣብ ሕቑፊ ጎይታና የሱስ ክርስቶስ ክንራኸብ። ስሙ ይባረኽ። እምበር እንታይ ክበልዕ ኢልኩም ኣይትጨነቁ። ኣብ በረኻ ምግቢ መላእኽቲ ካብ ዝሰርዕ፣ ኣብ በረኻ ንኸውሒ ዝሑል ማይ ኣምፂእሉ ካብ ዘስቲ። እሞ ሓንሳእ ክልተ ሳዕ ከ ኣይኮነን፣ 40 ዓመት ፀይርዎ። ሓንቲ የጉደለሎምን። ክንደይ ግዳ ንኣይ እናኣኹም። ባዕሉ እኳ ርእሱ ዝገለጸልና፣ ንሱ ዘይዓቢ። ጎይታ ኩሉ ምልኣት ሒዝና ክንጭነቕ። ኣዋ፣ ኣይንጨነቕ። ሓንቲ ኣደ ፈልጠን እየ። ትወደን ቃች በቲ ግዜ እቲ ከማይ መንእሰይ ነይሩ፣ ዓርከይ እውን ነይሩ። ግን ኣይፈለጥኩን ጸገም። ድሓር እየ ፈሊጠ። ኣብታ ገዛስ ሓንቲ ትብላዕ ኣይነበረትን። ድሓር ክልብማ ነዛ ቁሩብ ቃል ኣምላኽ ተማሃርኣሲ ገዝአን ዕጹው ኣቢለን። ዋ ኣምላኽ፣ በልዕ ደልየን ክልምና ጸኒሐን ጸልየን ወይ እናጸለያ ከሎ ድዩ ወይ ኣሜን ምስ በላ ሓድዩ ኳሕ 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 ትብል ማዕጾ መጺአን ይኸፍታ። ሓንቲ ነፍሲ መጺኣ ዘንቢል መግቢ ዝመልአ መን ነጊርዎ? ኣምላኽ ከመይ ገይሩ ነጊሮም? ንሕልኖም፣ ንመንፈሶም፣ ንነፍሶም ዝዛረብ። ኩሉ ምንቅስቃስና እኮ ካብ ኣምላኽ እዩ። ስለዚ ኣይትጨነቑ። ትበልዕዎ ምስ ሰኣንኩም ናብ የሱስ ኪዱ። ወይ ኣነ ዘይሓልፈለይ እዚኣ ሕማቕ ለቕሶ እያ። ቋንቋ ጉድለት እምነት እያ እምበር ቋንቋ እምነት ኣይኮነትን። እምበኣር ሕሰቡ። ካብቲ ብልዒ ህይወትኩም ትዓቢ እሞ ትንቀጽ ትሙት ኣይክገድፋን እዩ። ካብ ክዳን ስጋ ዶ ኣይበልጽን? እወ። ተኸደና እንተተኸደና እቲ ኣካላትና ዶ ይበልጽን? ቤተ መቕደስ ኣምላኽ፣ መሓድሮ ኣምላኽ። ስለምንታይ ክዳን ስኢነልና ንጭነቕ? ንገሮ ንዕኡ። ምጭናቕ ሓጢኣት ካብ ኮነ፣ ነቲ ጭንቂ ናብ ህያው እምነት ንለውጦ። ከም ኣፍ ዕንቁ ትጽበብ፣ ተንበርኪኽና ኢና ነርሕባ። ጎይታ ክዳን ወዲኤ፣ ሳእኒ ወዲኤ፣ ጎይታይ ተዓድየ ነይረ፣ ኣይትለቅሑ እኮ ኣይበለን ጎይታና የሱስ ክርስቶስ። ተለቃሕ፣ ተለቅሒ፣ ግን ምስ ከም ዝኣመሰለ መንፈስ እዩ ክኸፍል። ከም ዘይትኸፍል እናፈለጥካ እንተ ተለቃሕኻ፣ ከም ሰራቒ ክትሕሰብ ኢኻ። ከም ሰራቒ ክትሕሰብ ኢኺ። ብሓይሊ ጎይታ ኢየሱስ ክኸፍል እየ ኢልካ እንተ ተለቃሕካ ግና፣ ሓይሊ ኸኣ ክህበካ እዩ፣ ክህበኪ እዩ፣ ነቲ ዘለቃሓኩም ክትከፍሉ። ምልቃሕ ሓጢኣት ኣይኮነን። ዘይምኽፋል እዩ ሓጢኣት ዝኸውን። እታ ነገር ከኣ ትርእያ ኣለኹ፣ ትርእያ ኣለኹ፣ እንድሕር ከም ገለ ጽብብ ኢላ ግዜ ውሰዱ ብብርክኹም። ሓደ ኣቦን ኣደን ክርስትያናት እዮም፣ ኣመንቲ። እትዋት እኮ የብሎምን። እቲ ደሞዞም 200 ንወርሒ እናኾነ ከሎስ፣ ንምስዮናት ወንጌል ክዝርጋሕ ኢሎም ኣሎ መብጽዓ ዝግበር ገንዘብ ከዋጽኡ ከሎም፣ 5000 ዶላር ተማባጺዖም። ድሓር ድሕሪ ክንደይ እዋን ምስ ኮነ፣ እቲ ወዶም ይሓቶም፣ ኣቦይ፣ ኣደይ፣ ከመይ ጌርኩም ደኣ ከፊልኩምዎ እዚ 5000 መብጽዓ ዝኣተኹሞ? ንሶም ከኣ ኢሎሞ፣ ወደይ፣ ካብተን ዘለዋና እናሃብና፣ በይንና ኮይንና ከኣ ናብ ኣምላኽ እናጠራዕና፣ በተን ካብታ ዘላትና እትዋት ንህብ። ኩንኣ እቲ ክንኡ ክንህቦ ዘይንኽእል ተንበርኪኽና ነምጽኦ። ከምዚ ጌርና 5000ና ኣኪልና እየን። ርኢኹሞ ዘለኹም ሕጂ? ኣምላኽሲ ከይሰምዕ ዝጻንዖ እዝኒ የብሉን። ከየድሕን ወይ ኢዱ ዘርጊሑ ጽላልና ኮይኑ ከይረድኣና ኸኣ ሓጺር ቅልጽም የብሉን። ሃሌሉያ! እሞ ካብዚ ንላዕሊ ደኣ እንታይ ንደሊ ኣሎና? ክብሪ። ንቐጽል ደኣ። ስለዚ ንህይወትኩም ብትበልዕዎን ብትሰትይዎን ወይስ ንስጋኹም ብትኽደንዎን ኣይትጨነቑ። መን ኢኹም ዝብል ዘሎ? ጎይታና የሱስ ባዕሉ። ንኣይ ዝኣክል ጎይታ ሒዝኩምሲ ኣብ ቤተይ እንታይ ደልዩ ምጭናቕ ዝመጽእ እዩ ዝብለና ዘሎ። እወ፣ ኣልዕል ኣቢሎም ወንጌል ሃብቲ ዝሰብኩ ኣለዉ። ደቂ ኣምላኽ፣ ሓደ ድኻ ኣባና ክርከብ የብሉን ኢሎም። ከምኣ ኣይትምህርን እያ መጽሓፍ ቅዱስ እምበር። መደናገርቲ እዮም እዚኦም። ጎይታና የሱስ ኢሉ፣ ድኻታት ኩሉ ሳዕ ምሳኹም ኣለዉ። ነዚ ኸኣ ረሲዖሞ እምበር እዩ። ካብ የሱስ ክርስቶስ ዝደኸየ ኣሎ? ፈትዩ፣ ሬድዩ፣ ፈሊጡ ኸኣ እዩ ከምኡ ገይሩ። ምእንቲ ንኣና ከተባብዓና ብዘሎ ሰረት ሓሳባት ልብና ኸኣ ናብ ላዕሊ ናብ ሰማይ እምበር ናብ ምድሪ ከይከውን። ሓንቲ ደርሆ ኣይነበረቶም። ከም መሲህ ንጉስ ጽዮን ኮይኑ ክኣቱ ኣድጊ እንዳማቱ እዩ ተለቂሑ። እቲ ኣድጊ ለቢሙ ካብቶም ጸሓፍትን ፈሪሳውያንን። እቲ ኣድጊ ገልገል እዩ ነይሩ። ፍቓዱ ዘይተሰብረ ሕንግድ፣ ፍቓዱ ዘይተሰብረ ሕንግድ ገልገል ገምጢሉ እኳ እዩ ዝኸይድ። ግን ኣርኣዩ። ሰብ ኣይተወጥሖን ኢሉ መጽሓፍ ቅዱስ። ጎይታና የሱስ መጺኡ ምስ ተወጥሖ፣ ወዮ ኣድጊ መን ምዃኑ ፈሊጡ፣ እንታይ ደልዩ እግሩ ከልዕል? እንታይ ዝብል ነይሩ መስለኩም እቲ ኣድጊ? ኣነ ኣድጊ፣ ጎይታ ኢየሱስ ጎይታይ ኢኻ እሞ ተቐቢለካ ኣለኹ። ንፍቓድካ ኣይናዳሕን፣ ንፍቓድካ ኣይፈኝዕን። ርእሰይ ኣትሒተ እኒኹ፣ ጎይታ ኢየሱስ፣ ድላይካ ግበረኒ፣ ተወጥሓኒ። ንስኻትኩም ከ? ኣይ እግዚኣብሔር መሓረና እምበር፣ ጠባይና ቆዮቋ፣ ቋንቋና ቆዮቋ። ክንሓዊ ድልየና እዩ። ኣምላኽ ምስ ኣሕወየና ጥራይ ኢና ደሓን ንኸውን። እወ፣ ረኣይዎ። ጎይታ ጎይቶት። ፍጥነት፣ ቅልጣፌ፣ እዚ ኢልና ክንነግሮ ዘይንኽእል ሰረገላ ሓዊ ኣለዎ። ንፋሳት ልኡኻቱ ገብሮም። ኣጸጊዕዎም ወሰኖም። እቲ ዝገርመኩም መኣስ ግና ርእይዎም፣ ካብ ሙታት ምስ ተንስኤ ክዓርግ ከሎ ጎይታና የሱስ ጉድ ገይሩ፣ ፍቁራተይ፣ ጉድ ገይሩ። ከፋንዎ ኢሎም ኣብ ደብረ ዘይቲ መጺኦምሲ፣ እታ ትንቢት ዳዊት ንደበናስ ሰረገላኻ ገበርካዮ እተባህለ ሽዑ ተፈጸመ። ንዓ ደበና ሰለለለለለ ኢላ መጺኣ፣ ደበና ኸኣ ርእሳ ትሒታ ኣብታ ዘሎ ርእዩ ከሎ ነዛ ደበና ኮፍ ኢልዋ እናረኣይዎ ክሳዕ ደመ ትርኢቱ ዝኽወል ንላዕሊ ጠሚቶም። ክልተ መላእኽቲ ድማ መጺኦም ንዕኦም እንታይ ኢሎሞ? ኣቱም ሰብ ገሊላ፣ ስለምንታይ ከ ዓይንኹም ቋሕ ኣቢልኩም ንላዕሊ ትጥምቱ ኣለኹም? እዚ ካባኻትኩም ዝውሰድ ዘሎ የሱስ ከምኣ ኮይኑ ክምለስ እዩ። ሃሌሉያ! ክብሪ፣ ዕቤት፣ ግርማ፣ ውዳሴ። ኣመስግኑ እባ ምሳይ፣ ኣመስግኑ ደኣ። ከምኣ ኮይኑ ኸኣ ክመጸና ሕጂ። ቀሪባ ኸኣ ኣብ ኣፍ ደገ ኣላ። እሞ ክንዚ ዝኣክል ክርስቶስ የሱስ ሒዝናስ ምጭናቕ እንታይ ኣድለየ? ኣይፈለጥኩም እንዲኹም ብእምነትኩም ንኹሉ ነገር ሰጥለጥ ከም ተብልዎ? ኣይፈለጥኩም እንዲኹም ብሓይሊ እምነትኩም ዲያብሎስን ኣጋንንትን መእተዊ ከም ዝጨንቆም? ብልቢ ንዝንብርከኽ ሰብኣይ፣ ብልቢ ንትንብርከኽ ሰበይቲ፣ ንጎይታ ዘፍቅርዎ ክርኢ ከሎ ዲያብሎስ መሕቢኢ ስእን። ምኽንያቱ ምስቲ ኩሉ ዝኽእል ንዛረብ ከም ዘለና ፈሊጡ፣ እንታይ ኮን ክብልዎ እዮም? እንታይ ክነግሩለይ እዮም? እንታይ ከምጽኡለይ እዮም ኣሉ። ንሱ እንተተጨነቐ ቦትኡ እዩ። ንሕና ግና ኣይንጭነቕን፣ ምኽንያቱ ጎይታና የሱስ ዘይብቑዓት እኳ እንተኾንና ምሳና ኣሎ። ክብሪ እምበኣር፣ ብንበልዖ ኣይንጭነቕ፣ ብንኽደኖ ኣይንጭነቕ። ዝሓልየልና ኣሎ። ፊልጲ 4ይ ምዕራፍ ፍቕዲ 19፣ ኣምላኸይ ድማ ከምቲ መጠን ሃብቱ ብኽብሪ ብክርስቶስ የሱስ ገይሩ ድሌትኩም ዘበለ ኩሉ ኺመልኣልኩም እዩ። ቤት ቁጠባ ኣለና እምበኣር ኣብዚ። ፕረሲደንት ናትና ናይ ቤት ቁጠባና ኣምላኽና እዩ። እወ፣ እታ ካብ ኣምላኽና ቸክ ተምጽኣልና ኸኣ እምነት እያ። ሕራይ፣ ኣምላኸይ ድማ ከምቲ መጠን ሃብቱ፣ ምልኣት ሃብቲ ኣምላኽና መን ክነግሮ ይኽእል? መን ከዘንትዎ ይኽእል? ዋላ ሓደ እኳ። ከምቲ መጠን ሃብቱ፣ እወ፣ ብኹሉ ኣብያተ ክርስቲያናት ከነስርሕ ንደሊ፣ ባይብል ኮሌጅ፣ all the way to seminary ከነስርሕ ንደሊ፣ እቲ ዝበርትዐ ሬድዮ ስቴሽን ክንተክል ንደሊ። ኤርትራ ጥራይ ዘይኮነ፣ ንምሉእ ኣፍሪቃን ሚድል ኢስትን ኤስያን ኤውሮጳን ዝኸድን ይከኣል ድዩ? ይከኣልን ፈረቓን። ጸልዩ ጥራይ። ንኹሉ ነገር ኣብ ኢዱ ሒዝዎ ዘሎ ኣምላኽ እዩ። ንሱ ካብ ኮነ ዘጨንቕ የብልኩምን። ጭንቀት ዝበሃል ከኣ ጥቓኹም ክትቀርብ ኣይትግደፍዋ። ንቐጽል። እዋይ። ብትበልዕዎን ብትሰትይዎን ኣይትጨነቑ፣ ብትኽደንዎ ኣይትጨነቑ እብለኩም ኣለኹ። ርኢኹም፣ ጎይታና የሱስ እዩ ዝብል ዘሎ እኮ። ብስልጣን ዝዛረበና እብለኩም ኣለኹ። ስለዚ ኣቕልብሉ፣ ኣስተውዕልዎ፣ እቲ ኣነ ዝብለኩም ዘለኹ። ሃሌሉያ! ስም ኣምላኽና ይባረኽ። ይቕጽል። ነዕዋፍ ሰማይ ተመልከቱ፣ ናይ ሰማይ ኣቦኹም ደኣ ይምግበን እምበር፣ ኣይዘርኣ ኣይዓጽዳ፣ ማሕረስ ትንፋሰን ኣይወጻን እየን፣ ጻህያይን ጎልጓልን ትንፋሰን ኣየውጽአን እዩ። ማዕከን ወይ ከዓ መኽዘን ድማ የብለንን መኣከብ ቀለበን። ሕጂ እንታይ ኢሉ ጎይታና የሱስ? ንስኻትኩም ዶ ግዳ ካባታተን ብዙሕ ኣይትበልጹን? ሓቂ። ኣዕዋፍን ሰብን እንታይ ዘራኽብ ኣሎ? ንሕና በርኣያ ስላሴ ተፈጠርና። እሞ ንሕና ነፍሲ ኢና። ነፍሲ ኸዓ ምቃል ባህሪ እግዚኣብሔር እያ። ብኡ እያ ዘይድምሰስ። መስተንክር ነገር እዩ እኮ እዚ። ኣዕዋፍ ህይወት ጥራይ ዘለወን፣ ነፍሲ የብለንን። ስለዚ ምስ ሞታ ኣኺልወን እዩ። ንኣና ግና ከምኡ ኣይኮነን። በርኣያ ስላሴ ኢና ተፈጢርና። ተዓዊትና እንተሞትና ከምኡ ኢልና ንዘለኣለም ኣብ ክብሪ ንነብር። ብሓጢኣትና እንተሞትና ከዓ ከምኡ ኢልና ንዘለኣለም ዘይውዳእ ኣብ ሕልፈት ገሃነም ንነብር። ኣምላኽ ካብኡ ይሰውረናን የድሕነናን። ኣይትብከይሉ ዘብክየኒ ከም ዝበሃል፣ ስለምንታይ ደኣ ኣመንቲ ንበኪ ኣሎና? ህዝብና ከይድሕኑ ወንጌል ተቐይዱ፣ ሓጹር ተገይርሉ፣ ኣባይቲ ኣምላኽ ተዓጽዩ። ኣጆኹም ግና ጥርዑ ጥራይ። መዓልቱ ኣላቶ፣ ከማና ገይሩ ኣይኮነን ዝዓዪ ኣምላኽ፣ ምኽንያቱ እሱ ኣምላኽ እዩ። ግን ንኹሉ፣ ከምቲ ብራእይ ዮሃንስ እንመሃሮ ዘለና፣ ንኹሉ ጸሎት ኣመንቲ ዝጸለይዎ ኣምላኽ ዋህዮ ኣለዎ፣ መዕቆሪ። እዚ ጸሎት እዚ ኸዓ ተኣኪቡ እንታይ ከምጽእ እዩ? ፍርድን ቁጥዓ ኣምላኽን ኣብ ልዕሊ ረሲኣን ከፍስስ እዩ፣ ቀሪባ ኸኣ ኣላ። እምበኣር ረኣዩ፣ ብኣዕዋፍ ዝግደስ ካብ ኮነ፣ ምሉእ ዘይጉድል ሓልየለን ካብ ኮነ፣ ነዚ ሓሳዊ ዲያብሎስ ከጨንቐኩም እንከሎስ ጽን ኢልኩም ክትሰምዕዎ ኣይትጋገዩ። ኣይትጋገዩ። ሓደ ቢሊ ብሬይ ዝበሃል ነይሩ ፈረንጂ፣ ተኣምራት እዩ። ካብ ዓሌቱ እኳ እምበር፣ እዚ በቲ ቀደም፣ 17 ሰንቸሪ፣ ኔው 18 ሰንቸሪ ዝነብር ዝነበረ እዩ። ካብ ዓሌቱ ግና ንኣደ ናኻደ ኣብዚ ተላልየዮ፣ ካብ ዳሕረዎት ወለዶ፣ እቲ ስሙ ቢሊ ብሬይ፣ ዋ፣ ከምዚ ኢለ ኣንቢበ ነይረ፣ ናይ ቀደም ካብቶም ቀዳሞት መቶዲስት ሓያል ሰብኣይ ብዛዕባኡ ኣንቢበ ነይረ። ቢሊ ብሬይ ዘመዱ ትኸውን ተበልኮ፣ እወ፣ ብዓሌተይ ብኡ ቢለ መጽየ ይብለኒ። ክርስትያን ሰብኣይ። ሕጂ ቢሊ ብሬይ እዞም ሕመት ዝኹዕቱ፣ ሕመት ዘውጽኡ ጎቦ ኣኽራናት እዩ። ኣብ ከምኡ ይሰርሕ ነይሩ። ሓደ ግዜ ግን እንታይ ይገብር ነይሩ? ኣብታ ጥቓ ገዝኡ ንእሽቶይ ጀርዲን ይገብር። ድንሽ፣ ካልእ ዘድልዮ ዘርኢ እሞ፣ ሓደ ግዜ ግና ኣይፈረየትን። ኣብኣ ገለ እናዓየየ ከሎ፣ ዲያብሎስ ይብሎ፣ "ሄይ፣ ቢሊ ብሬይ፣ ሃይማኖት፣ ሃይማኖት ኢልካ ጽሉል ምስ ኮንካ፣ ሃይማኖት ምስ ኣብዛሕካ፣ ድንሽካ ኸዓ ምፍራይ ኣብያትካ" በሎ። ኣለልይዎ ብቕጽበት። ኣታ ሓሳዊ፣ ኣነ ንስኻ 27 ዓመት ውግእ ገጢምና። 27 ዓመት ስራሕካ ርእየካ። ብዛዕባኻ እኮ ጽሑፍ ኣብ ገዛይ ኣለኒ፣ መጽሓፍ ቅዱስ ማለት እዩ። ሕጂ ኸኣ ዝደልካ ወይ ክገጥመልካ እየ። መሊሸ ኸኣ ኣነ እየ ዝዕወት። ወይ መስተንክር ነገር እምበኣር ረኣዩ። ካባኻትኩም ተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ? እወ፣ ምስ ትፈልጡ ኢኹም፣ ገለ ሰባት ኣለዉ ሓጸርቲ፣ ኣኺሎም ኣብቂዖምሲ ኣርባዕተ ሜትሮ ይበጽሑን እዮም። ኮደድ ኮደድ ዝብሉ ከም ቆልዓ። ምጭናቕ ዋጋ እንተዝህልዋ፣ እዞም ሰባት እዚኣቶም 5 ሜትሮ ግበረኒ ኢሎም መጢጦም ንገዛእ ርእሶም ዋጋ ዝከኣል ነይሩ ዝኸውን ኣብኡ ምበጽሑ። ግን እንታይ ትብል ዘሎ ጎይታና የሱስ ክርስቶስ? ነቲ ዘይትኽእልዎ ብኡ ይትጨነቑ። ግን ኣብ ልዕሊ ኩሉ ምጭናቕን ዓቕሊ ጽበትን ስልጣን ዘለዎ ኣሎ፣ ንሱ ኸኣ እዩ ባዕሉ። ስለዚ ስለምንታይ ጸጉሪ ርእስኻ ሓንቲ ከተጻዕቢ ካብ ዘይትኽእል፣ ስድሪ ቁመትካ ክትውስኽ ካብ ዘይትኽእል ኮዶዶ ኮይንካ ተሪፍካ፣ እንታይ ኣትዩካ ትጭነቕ? ከምዚኣ ዝሰራሕካኒ ብጥበብካ ኣምላኽ ፍቓድካ ይኹን ኢልካ፣ ትሕት ኢልካ ሰላም ሒዝካ ትኸይድ። እዋይ፣ ረኣይ ሕጂ እዚ ጎይታና የሱስ ዝብል ዘሎ። ቅድም መንግስቲ ኣምላኽን ጽድቁን ድለዩ፣ እዚ ኩሉ ድማ ይውሰኸልኩም ኢሉ። ኩሉ ዘድልየኩም ዘበለ፣ ኣብዚ ተር ኣቢልዎ ኣሎ። ዋላ ዕምባባታት መሮር ኢሉ ምስዚ ኩሉ ክብሮም ሰሎሞን ማዕሪኦም ኣይተሰለመን፣ ኣይከበረን። እንተ ደኣ ንዕምባባ ክንድዚ ዘኽብር ኮይኑ ኣምላኽ፣ ካብኡ ንስኹም ዘይትበልጹ። ስለዚ ስለምንታይ ትጭነቑ? ካብ ዕምባባ ንኣይ ንስኹም ትበልጹኒ። ሕጂ በዚኣ ንዓጹ እቲ ቃላት ዝበላ ረኣዩ። ጽባሕ ንርእሳ ትጭነቕ እያ እሞ፣ ንጽባሕ ኢልኩም ኣይትጨነቑ። ንመዓልቲ ክፍኣታ ይኣኽላ። መዓልቲ ብኽፍኣታ ተጨኒቓ ክትትኮስ ትደሊ። ብጽባሕ ኣይትጨነቕ። እንታይ ክወርደኒ ጽባሕ? እንታይ ክብሉኒ እዮም? ከምዝን ከምዝን ኣለኒ፣ ከምዝን ከምትን ክበጽሓኒ። ኩላ ናብ የሱስ ኢኻ ተቕርባ፣ ናብ የሱስ ኢኺ ተቕርብያ። ትንብርክኽ ኣቢልኩም፣ እንድሕር ገለ ከቢድ ቆጸራ ንጽባሕ ኣሊኩም፣ ብጸሎት ቀድምዋ። ጎይታ ባርኽኩም ኣብዚሑ። ንጸሊ። ነመስግን ኣሎና ሰማያዊ ኣቦና። ኣባኻ ጭንቀይ ዓቕሊ ጽበት ላዕልን ታሕትን ከም ዘየድልየና። ኣባኻስ ብእምነት ሃዲእና ነዘን ኣዕዋፍ ክንሓልፈን ኣሎና። ንሰን እንድሕሪ ብእምነት ዝነብራ ኮይነን ወይ ክንዕሹ ይቕረ በለልና። ጎይታና የሱስ ኢልካና እንዲኻ ኣቱም ጉዱላት እምነት። እወ፣ ሓቂ እዩ ጎይታይ። ንእምነትና ከም ዝግብኣና ስለ ዘይወሰድናዮ ወይ ዘየጽናዕናዮ ኸኣ ጭፍልቕ ተብለና ዓለም እምበር፣ ነቲ ዝኣምን ኢልካና ኩሉ ይከኣሎ። ነመስግን ኣቦ። እወ፣ ንሕና ንበልጸካ ካብዛ ዓለም እዚኣ። ከምኡ ስለ ዝኾነ ኸኣ ብወድኻ የሱስ ክርስቶስ ፍቕርኻ ገሊጽካልና። ነቲ ሓደ ወድኻ ከይነሓፍካዮ በጃና ሓሊፍካዮ። ብዛዕባ ዘለኣለም ከይንጭነቕ፣ ብድሕሪ ሞት ከይንጭነቕ፣ ተጨኒቕና ተተኩስና በኒንና ከይንጠፍእ ዘገርም ዝኾነ ምልኣት ድሕነት ብጎይታና የሱስ ክርስቶስ ተገብረልና። ክብሪ ልዕል በል። ዓድና ሃበና፣ ህዝብና ሃበና፣ ብስም ጎይታና የሱስ። ኣሜን።